اي كلوني ولا قال يوم بفاميلي كلاس سبونسرز زخونوا على بريفيجي زي كون حج ولا تمناي فاميلي كلاس تو اوفيسر او خوينا مسرحو زلوسي صراحه صفيف له من حد اصنيحو ابز قدم حجي زوص ريبورت ناي افريكا انتوني لياني راب ناي كينيا سي ناي كينيا مس اب ترك زلو فيزا اوفيسر مع ودادي رومو تم سراحتنيات ناي كينيا بعز فيهم تما بانكارا زلو اب ترك زلوسي بعز فيهم زبزحو ناي سراحتنيات كيزلوت كات بزح سراح كاني دبليو اب كينيا دل اب تنزانيا خانا يوغندا اب تنزانيا بروسس تقبر اب دار سلام اب تنزانيا دلو فيزا اوفيس كا مسرو مع ودادي رومو مسرو ما حدا عينت بزح سراحتنيا يزلو كيزلوز بزح سراح كن حمش تعزف له تنزانيا ስለዚህ خبرما سراحت دم كل خا اونلاين ዝግበር ነገር እዩ in person interview ከይድ ለይ ወዝሓልፍ ሰብ ዝሓልፍ ስለዚህ ካብ ዝምጽም ኦፊሰር ካብ ዝምጽም አማራቂሖም ደም ከዕሪዎ እንታ ከገብርዎም ክገብርዎ ክእልዮም ንዓና ብዝኾይና ከመን ቀሊል ዝመስል ከመይ ጌርካ ክትተሕከም ዘሎ ንካናዳ ዝኣቱ ሰብ ቁጽሪ ብጣዕሚ ተቐኒሱ ብጣዕሚ 380 ሺህ ኢሎም ዓመት ዝኣቱ እንተ በዚ እንተ በቲ 380 ሺህ ንቀዋሚ نفيزيتر تمبوراري زي كونس بيرماننت ريزيدنت كخون 380 شخص بيعطي بكندا مبزحتهم تم 380 شح نسرح يم زمزو سكيل وركر كوينم مويا هاليوم ቋንቋ 7 ليفل ዘለዎም እንተ ፍሬንች እንተ እንግሊዝኛ ዲግሪኦም ሒዞም ናይ ስራሕ ልምዲ ሒዞም ናይ ሓደ ዓመት መጣይሲኦም ፈንድ ገንዘቦም ሒዞም እዮም ካብ ሙሉ ዓለም ካብ ካለ ዓለማት ዝመጹ حج زيوم مزيوم سمويا يوم نسوم يوم تسرح كوستو سوم يوم تسرح تمويا اللوم قانقا اللوم كل اللوم تودا ديروم تجاريتهم تسرح زسرحو نسوم لازم زلو ناي سرح حصرت سكيل وركر مويا زلو قال زلو سي خنقنس نخلينا لازم خاوم 15 شهر عامت زيا 15 شهر كابزن مصعفتات مصعمت ابزن زلوا 6 ورحي 15 شهر كابزي وسيتكم سي كندا سي قداميتي اتصوع كل شيء سدتኛ بمحجز ስለዚህ ሂማንታሪያን ናይ ካናዳ ሽን ከይተበለለ 30 ሺህ ነቶም ካልኦት ነቶም ብሞያ ክመጹ ዝሓሰቡ ሰባት ካብኦም ቀኒስኩም ሲ ዝም አምጹልና ኢና ሓቲትና ስለዚህ ካፍቲ ቁጥሪ ዝውሰኽ ቁጥሪ የለን ካብ ዝውሰኽ ቁጥሪ ኮና ሓቲትና ዘም ሓደሽቲ መጽኦም ክላን ባዕልና ስራሕ ዘይረኸምና ስራሕ ሓድሽ ሰብቱ ስገለ ዝብል ኮመንት ዝገብሩ ዘለኹም نتاو خالص سب ممصو يفلطون ايترفوني 30 شح كاب افريكا تزي مصيام كاب كالا عد مسمويهم مصيام كمصيام ስለዚህ اي دونت حتى تطبقوا نيرو اب اونلاين اب كومنت اونلاين زغبرو سبات كاوم دا خساين دا غبر كنا ذكر كيز منستلو ابزي ازي تردو سب نحدا له حاتس نحدا اخيلو خاص ويلكم ملس نغل قال ساين درس أخوة نجار مالتي you have no idea the amount of صرفي كابكالوت زيجاتات بسنكي كم زحالي حاليا بمقبارة مالتي you know can you talk about it please مكنياتهم بزين هزبات مخلخ the same time كا other part كا frustrated زخون اللو more سدتنياتهم تسألنا ما قليلهم so you paying a price and people that they need to know هو عنتين زارب اللانيرنا اب تويتر بزح سبب تويتر تم انتي ايميغرانت زخونو حد حسابنا كندا زي دليو كومي قبل على طريق خلها خمي مستزلو بزح سبب اب كندا مبزحتهم كستايخون افريكانا يكونون تعديهم قد نبعلا صلام نبعلا ايميغرانت حنجي مصيا سالس حشي افريكا امصلنا تبلالا سوم مصيام كم زمسكونو زعدنا هوروا يوم قال በቃ بعصلو بيزنس هاجل انت زي بتعم بزح كومنت يتصحف اب تويتر ساين لكم حداتهم بزح كومنت رخبيكم ماو ስለዚህ مش كيحمنس اي اتوني كمان اب تويتر متاو غادي في تزبلو او كافتم ايميغرانت زي دليو زي فوتو سبات كاوم تعرفاندي كاب افريكا كاب حبشه خا ندز شح سفريمو وانحنا لنا عنده قال كبلو زغبوم كاوم كايبلو حاجه ستي فوزو زي باللي تعرفه بالنيرا عنتو اي ايميغرانت اي نان ايميغرانت خوينا حاجه تنصور سئلي سلا زي الامبري ولا قالو مش غورابتنا كوينوم وي مسارحتي كوينوم جلس وملي عندي كندا مش حابش قالو ملي كندا زبل اشون كاي كال اختي حجي بدقق تريو كلها
ገዛ ክራይ ብጣዕሚ ክቡር ስራሕ ዋሕዲ ኣሎ ሕጂ ትብልዮም ከኣንቲ ናፍቲ ስደተኛ እዮም ዝፀግዕዎ ስደተኛ ስለዝበዝሑናስ ከምዚ ኮይና እሱ ግን ኣይኮነን እቲ ሓቂ ንሕና ኣይኮንናን ገዛ ክራይ ስደተኛ እንታይ እዩ ኣብ ኩሉ ቦታ ክኸይድ ከለኹ ዝካታዓላ ርእስቲ እያ እዚኣ ስደተኛ ግዳይ ናይቲ ገዛ ክራይ ከቢሮ ኣብዚኣ መፅኡ ከጣጥሕ ገለ ዝሓሰበ ስራሕ ሲኢኑ ግዳይ ኮይኑ ኣሎ ስለዚ ከይተ መንዩ ገዛ ክራይ ከቢሮ ብሽም ወርቃሕ መቸስ ኣይድል ንኸውን ግን ኣብዘን ዝሓለፈ 2 ዓመት ክንደይ ሽሕ ዩክሬን ኣትዮም ንካናዳ ሰርች ትገብርዋ ትኽእሉ 300,000 እዮም ኣትዮም 300,000 ዩክሬን ኣብ ውሽጢ 2 ዓመት ኣትዮም ንካናዳ ሕጂ 300,000 ሲ ኣብ ዓመት ብኩሉ ዓይነት ብተፈላለየ ከኣትዉ ዝግብኦም ማለት እዩ ሕጂ ንሶም ግን እንታዮም ቴምፖራሪ ተዋሂብዎም ተኣርቢ ተዋሂብዎም ቴምፖራሪ ቪዚተር ቪዛ ተዋሂብዎም ሕጂ ቪዚተር ቪዛ ዋላ ከምኡ ኢለ ክዛረብ ከሉ ከዓ ንሶም ደሞ ቪዚተር ቪዛ እንዲተዋሂብዎም ያኔ ራታ መልሲ ቅድሚ ዓመት ፈረቓና ፓርላመንት ሃውስ ከይድናስ ኣብኡ ዘይ ሕቶ ቀሪብና ነርና ኣፍሪካ ትብል ፕሬዘንቴሽን ኣቅሪበን ነይረ ሽዑ ዩክሬን ቴምፖራሪ እዮም መፅኦም ያኔ ራታ መልሲ ቴምፖራሪ ክመፅእ ከሎ ሓደ ሰብ ቪዚተር ቪዛ ክወሃቦ ከሎ ኣይሰርሕ ኣይመሃር ንሽዱሽተ ወርሒ ከዓ ዝመፅእ 6 ወርሒ መፅእ ኣብ 6 ወርሒ ክወፃእ ተመሊሱስ ክኸይድ ኣለዎ ስለዚ ንሽዱሽተ ወርሒ ዝመፅእ ኣይሰርሕኒ ኣይመሃርኒ ዩክሬን ክንደይ ተዋሂብዎ ናይ 3 ዓመት ተዋሂብዎ ክወፅኡ የብሎም ኣብ 6 ወርሒ ን3 ዓመት ብሓንሳ ከፍ ክብሉ ክእሉ እዮም ምስታ ቪዚተር ቪዛ ከዓ ብሓንሳ ወርክ ፐርሚት ከዓ ተዋሂባቶም ሰሪሖም ክነብሩ ክእሉ እዮም ካልኣይ ዩክሬን እንድሕር ዳ ቆፂርካ ከዓ ሳብሲዳይዝካ መንግስቲ ትረክብ ኢኻ ስለዚ ኣብ ብዙሕ ስራሕ ዩክሬን ይምረፅ ክትቆፅር ምክንያቱ ብላዕሊ ስለትረክብ ሓገዝ ናይ መንግስቲ ማለት እዩ 300,000 ዝኸውን ሰብ ብከምዚ ኣሎ ዋላ ቪዚተር ይምፃእስ ገዛ ተኻርዮም እዮም ዝነብሩ ዘለው ምስራሕ ፍቀደሎም ይሰርሑ ኣለው ካብ ምዕቡል ዓዲዮም መፅኦም ትሰራርሓ ቀልጢፎም ክመልክዎ እዮም ስለዚ 300,000 ብሓንሳ እንድሕር ኣብ 2 ዓመት ኣምፂኻ እሲ ገዛ ክራይን ገለን ኩሉ ዓቕሊቑ ስለዚ ተሓድሽ ዝመፀ ሰብ ስራሕ ሲኢኑ ስለዚ ግዳይ እዩ ስደተኛ ግዳይ እዩ 5 ዓመት ተፀቢዩ ስፖንሰር ገይሩ ብስነ ስርዓት ኣመልኪቱ ገለይሉ መፅኡ ሲ ንሱ ስራሕ ተደረኺቡ ንሱ ገዛ ክራይ ተኸቢርዎ ንሱ ምሳና ኮይኑ እዩ በቃ ይክብል ዘለዎ ንሱ እሱ ይኮነን እሱ ግዳይ እዩ ዲክተ ሜምበር እሱ ይኮነን እቲ ምክንያት ስለዚ ስደተኛ ኣይኮነን ሕጂ ነዚ ናን ኢሚግራንት ዝኾነ ወይ ከዓ ንኖ ስደተኛ እዮም ከምዚ ጌርኩም ማ ስደተኛ ምስ መፁ ከምዚ ኮይኖም ገለ ንዝብል ሰብሲ እዚኣ እታ መልሲ ዩክሬን ቴምፖራሪ ለማምፅኦሞም ድሕሪ 3 ዓመት ዩክሬን ዓዱ ዝምለስ ተኮይኑ ናይ ሱዳን ኣዋጅ ሽዑን ሽዑ ወፅያ ብሓንሳ ወፅያ ካብ ሱዳን ክንሕግዝ ኣለና ንሱዳን ውግእ ኣጋጢምዎም ኢሎም ብሓንሳ ኣውፅኦም ኣታ ኣዋጅ ስለዚ ካብ ሱዳን ከዓ 300,000 ሰብ የምፅኡልና እሞ ዩክሬን ክኸይድ ከሎ ዓዱ ሱዳን ከዓ ክኸይድ እዩ ሱዳን ሰባይ ትኾን ዓዲ ትኾን ዝበሎም መንሱ ከማ ነራታ መዘራረቢት ነጥቢ ስለዚ ብዙሕ ትዝርብ ገለ ሓሊፉስ ኦልሬዲ ድሓምፂ ሕጂ በፂሕና ኣለና ኣብዚኣ ናይ ኣፍሪካ ፔቲሽን በፂሕና ስሕራይት ናይ ኣፍሪካ ከምዚ ይኹን ተባሂሉስ ኢና ሕጂ ድሓና ርእስታ ክንቅይር ሓንቲ መዓልቲ እያ ተርፈና ደላ ብጣዕሚ ኣገዳሲት እያ እታ ፔቲሽን ብጣዕሚ ኣገዳሲ እዩ እቲ ሰብ ይደልዮ ድዩ ኣይደልዮን ንክንፈልጥ مش بحنت إيد كاس هيتقعني بيننا قوينا أنا داني يردي بزحت لنا بزع بذا بتشن ديبرا رأتني حجات يا ديبرا بزح حسب بقلو فيديو سريحي لولا بزح مو استاجيرا أشير جيرا قصونا الله مسانا جن بين خاخ أي كوني بك عند حد أتسب زي دليل أرستخوينه تسب زي حتى عند حد أخوينه سأني إنفورميشن قالت أخوينه نهلا نزل نختاين بيت ديبرا في هذا كومنت كنت زارب تخليخي تقرني أخاك عن سمع داني I hope ملي تستيقر نزل حياة استزاريبة I can't wait to hear the rest تقرني كما يمشيهم يمشيهم እንዴት አለሽ ልኝ ወርዲ ደህና ነሽ يردي لان وصيلة ነው ደህና ናት ዳኒ ግን ትግርኛ ከሰምዕታው ይኹን ወይ ትግርኛ ስብብር ገሬ ከዛረቦ ዳኒ ወዶ እኮ አይደለም ሙድ የሚይዘው በእኔ ትግርኛ ግን ሳላመሰግንሽ ማለፍ አልፈልግም በምታደርጊው ነገር ጠቅላላ ለኮሚኒቲያችን ትልቅ ነገር ነው ይሄንን ነው እዚህ ጋር ማለት የምፈልገው ምናልባት ትግርኛ ብቻ የምትሰሙ ወገኖች ካላችሁ ታስተረጉምልኛለች
ግን ዛሬ የልመና ፕሮግራም ነው የያዝነው እዚህ ጋር እና እኔን ማወገስተሽ ሰው ለምን ይባካችሁ ፈርሙልን ምናምን። አይ አንዳንድ ጊዜ ምን እንደምንፈርም ካወቅን እኮ ነው አይደል የምንፈርመው። ቢካዝ ሁሌ የምለው አንቺ ስንት አመት ይሄንን እድል ለማግኘት እንደለፋሽ አይቻለሁ እኔ በግሌ። ፕሊዝ ሚዩት ዳት ጋይ ሚዩት ፎር ዩ ሚዩት አርግ በዩ ሶሪ አይ ዶንት ኖ ዌቨር ኢዝ ሚዩት አርግ በዩ ታንክ ዩ ሰር። እሺ በፖሊሲ ደረጃ ለውጥ ስንጠይቅና በግለሰብ ደረጃ በየቤታችን ኮምፕሌን ስናረግ የተለያዩ ነገሮች ናቸው እና ያንቺ እዚህ ጋር መድረስ የአንድ ቀን ልፋት አይደለም። በአንድ ቀን እዚህ ጋር አልደረሽ። ምክንያቱም በተደጋጋሚም አንድ ጊዜም ስብሰባ ላይ መጥቼ ስትናገር የሰማሁት ገብተሽ ስለኛ ኮሚኒቲ ያለውን ነገር ኢሚግሬሽን ስትጠይቂ ፓርላማ ውስጥ ሰው አለሽ ወይ